ይገልጽ። ሎሚታ። ጥራይ ጥቓኻ መልኢ ብደስታ ሓጎስ፣ ጥራይ ጥቓኻ ምየለይ ወሃብን ወራስ። ሰማያ ኣብጽሑለይ ባንዴራን ክብረትን፣ መጠማቂ ኩኑ ሃገርን ጽንዓትን። ሰላም፣ ደሓን ዲና? ሽምኪ? ስምኪ ፍቅርተ ተስፋ ማርያም ይባል። ዮርዳኖስ ተስፋ ማርያም ይበሃል። ሕራይ፣ ካበይ መጺኺ? ኣዲስ ኣበባ። እሺ፣ ኤርትራዊት ዲኺ? እወ። ኤርትራዊት። ኣብኡ ዓብያ ማለት እዩ? እወ፣ ኣብኡ ዓብያ። ሕራይ፣ ኣነ ሰላማት። መርሓባ። ደሓን ዲና? ደሓን፣ ደሓን። መጀመርያ ሽምካ? ፍስሃየ ብእምነት ብርሃነ። ካበይ መጺኻ? ካብ ሰሜን ኣሜሪካ። ሰናይት ኣፈወርቂ ይበሃል። ሽመይ ኪሮስ ገብረ ሚካኤል ደብረጽዮን ይበሃል። መጀመርያ ማካ ሸሪፍ ይበሃል። ካብ ደቂ ኣምሓራ ኸዓ ነዚ በዓል እዚ ከብዕል ኢለ መጺአ ማለት እዩ። ሽመይ ሳብሪን ነቢል ይበሃል። መን? ሳብሪን ነቢል። ነጅላ እስማዒል ይበሃል። ኣቤል ዳዊት። ሲኖዶስ ሰሎሞን። ኣብርሃም ኣብ። ክንደይ ክፍሊ ትመሃር? ሓምሻይ። ሻብዓይ። ሻድሻይ። ክብራም። ምስጋና። ምስጋና። ራይሞንድ ደሳለ። ጥራይ ጥቓኻ መልኢ ብደስታ ሓጎስ፣ ጥራይ ጥቓኻ ምየለይ ወሃብን ወራስ። በዓል ናጽነት ከመይ ኣሎ? ጽቡቕ ኣሎ፣ ብጣዕሚ ደስ ዝብለካ። ብጣዕሚ ጽቡቕ። ብኸመይ ተብዕሎ ኣለኻ? ዋ፣ ብሓጎስ፣ ብደስታ፣ ከምዚ ዝኣምሰለ ቆልዑትን ህዝብን ወጺኡ ክትርኢ ከለኻ፣ ካብዚ ዝዓቢ ጸጋ የለን። ስለዚ ሓጎሰይ ወሰን የብሉን። እዋ፣ በጣም ደስ በሚል ሁኔታ እያከበርን ነው። ያለው ሁኔታ በጣም ያምራል። ብጣዕሚ ደስ ዝብል፣ ዓድና ሰላም እዩ፣ ኩሉ ነገር፣ you know፣ ደስ ዝብለካ፣ ሰብ፣ ብዙሕ ሰብ ትርኢ ኣለኻ፣ ኩሉ፣ so፣ ጽቡቕ እዩ። ፍሉይ መደብ፣ በቃ፣ ኣነስ እዚ ክብሎ ኣይክእልን እየ። እንኳዕ ናብ ዘብቅዐና፣ ኩነታት ኮሮና ሓሊፉ ኣሎ ኣይደል፣ ድሕሪ 3 ዓመት ኣብ ዘብቅዐና ንእግዚኣብሔርና ነመስግን። በዓል ናጽነት ጽቡቕ፣ እዞም ደቂ ሃገርና ገለ ጽቡቕ ነሕልፎ ኣለና። ንሕና እውን ከምኡ ጽቡቕ ነሕልፎ ኣለና። ጽቡቕ ኣሎ፣ ብዘይ መጠን ልዕሊ ዓቐን ጽቡቕ። ኣነ በቲ ኩነታት ደስ ዝተማቐርኩ ካብ ናይ ዝሓለፈ ዓመት ሕጂ ኣጸቢቑ ጽቡቕ እብሎ። ካብ ናይ ዝሓለፈ ዓመት ደኣ ብኸመይ ሕጂ ዝጸበቐ? ማለተይስ ሕጂስ ከምዚ ኮሮና የለን ገለ መለ፣ ኩሉ ሰብ ከም ኬፉ ይዘዋወር ስለ ዘሎስ ፈትየዮ። ጽቡቕ ኣሎ። ብጣዕሚ ጽቡቕ። ብኸመይ ተብዕልዎ ኣለኹም? ደስታ ተሰሚዕና፣ ከም ሃገርና ደቂ ኤርትራ ኮይና ብሰላም ንጓዓዞ። ጽቡቕ ኣሎ። ብጣዕሚ ጽቡቕ፣ ማለትሲ ካብቲ ናይ ቀደምሲ ኣዝዩ ጽቡቕ፣ መጀመርታ ግዜ ስለ ዝኾነ። ካበይ ኢኺ መጺኺ? ኣነ ካብ ዓዲ ጓዕዳ እንደ፣ ግን መጀመርታ ግዜ ኢና ዝመጽእ። ኦኬ። ንሕና ተሓጒስና ኢና ዘለና፣ ንመላእ ህዝቢ ኤርትራ ከምኡ ክሕጎስን ንራህዋን ሰላምን ዘለዎ ሃገር ክኾነልና ንምነ። ኣሜን። ጥራይ ጥቓኻ መልኢ ብደስታ ሓጎስ፣ ጥራይ ጥቓኻ ምየለይ ወሃብን ወራስ። 24 ግንቦት መዓስ እያ ትውዕል? እዋ፣ ሎሚ ዓመት ማለት ድዩ? 24 ግንቦት መዓስ ትውዕል ጥራሕ ኢለ ኣነ። ረቡዕ። ረቡዕ ትውዕል? መቼ ይውላል? አሁን በ24 ማለት ነው። ኦኬ፣ በ24፣ 24 ማለት ነው። መሊሳታ። 1951። ዓርቢ መዓልቲ ውዒላ ነይራ፣ 91። 24 ጉንበት ረቡዕ እያ ትውዕል። ረቡዕ። ጉንበት 24፣ 1991። ሰሉስ። 24 ጉንበት። ኣብ ዓመት ኣብ ዓመት ሓንቲ እንዳነጠረ ትውዕል። ግንቦት 24። ክሽውደካ ኢለ ሓሲበ መሊስካያ ግን። 24 ጉንበት፣ 24 ጉንበት እዩ ዝውዕል። እታ ዕለት ድያ? እታ ዕለት ድያ፣ እወ። ጥራይ ጥቓኻ መልኢ ብደስታ ሓጎስ፣ ጥራይ ጥቓኻ ምየለይ ወሃብን ወራስ። እወ፣ ኣብ ወርሒ ምሽ ኣርባዕተ ሰሙን ኣሎ? እወ። ኣብ ዓመት ከ ክንደይ ኣሎ? ኣርባዕተ ዝረብሖ ብ12? 36። 46? ኣርባዕተ፣ ኣርባዕተ፣ ኣርባዕተ እስከ። ክንደይ ማለት ዶ ይጓል? ኣብ ወርሒ ኣርባዕተ ሰሙን ካብ ሃለወ፣ ዓመት ማለት 12 እዩ። 12፣ ሸሞንተ፣ 12፣ ሸሞንተ፣ 58። ኣርባዕተ። ኣሃ። እንድዒ። 18። 48። 48። 48። ክልተን 50 እንዶ? 50። ኣይትሕግዝያን ኢኺ? ሰለስተ። ሰለስተ። ሰለስተ ጥራሕ? ሓሙሽተ። ሓሙሽተ? ሓሙሽተ? ንስኻ እውን ኣንበሳ? 52። 52 እያ። ኣብ ዓመት 52 ሰሙናት ኣለዉ። ኣይተኸኣልካን። ጥራይ ቃል ብደስታ ሓጎስ፣ ጥራይ ቃል የለይ ወሃብ ራስ። ፊደላት ትግርኛና ኸ ክንደይ እዮም? ወላ ንዓኸ ይድመልከን። ፊደላት ትግርኛና። ፊደላት ትግርኛና፣ ፊደላት ትግርኛና ዳሞ ናይ እንግሊሽ ዲኺ ናይ ትግርኛ ትሓቲ? ትግርኛ እምበር፣ ትግርኛ እንዲ ቋንቋና። 26 እንግሊሽ እየ ዝፈልጥ፣ ሶሪ። ፊደላት እንግሊሽ እየ ዝፈልጦ። ፊደላት ትግርኛ ከዓ ትፈልጥ ግድነት፣ ምኽንያቱ ቋንቋና ስለ ዝኾነ። ሸውዓተ። 80ን እ? 60? 60? 26። 36፣ ኖ፣ ኖ፣ ኣይፈለጥኩን። ጽቡቕ ጸኒሕካ ግን ጽቡቕ ገሚትካ። ሸሞንተ። ሸሞንተ? 28። 21። 20። 27። 22። ሙምታ ናይ እንግሊሽ ነው ንብላ 24። 30። ይለፈን። 30፣ ስንት? 32። ስንት? 32? 32 የሚከበረው። ክንደይ ማለት ክንደይ? ፊደላት ትግርኛና 37 እዩ። ኣዋይ፣ ሶሪ፣ ተሓዝለይ። ብቋንቋይን ብናይ ዓደይን ጸገም የለን። ይቕሬታ ግበርለይ። 37 እዩ። 37፣ ኦኬ፣ ጽቡቕ። ሕራይ። ጥራይ ቃል ብደስታ ሓጎስ፣ ጥራይ ቃል የለይ ወሃብ ራስ። በጊዕ ኢልና፣ ዕየት እንተኢልና፣ ዕዋል ኢልና ኸ እንታይ ንብል? ነብሳት ንዓንደይ ትሕተት ንኽብሰት ኣነ ኣይፈልጥን እየ፣ ሶሪ። በቃ ኣነ ከዓ ምህረኪ እንታይ ጸገም ኣሎ? መምህረይ ምሃርኒ። በጊዕ ኢልና፣ ዕየት ኢልና። ብዕራይ። እ? በጊዕ ኢልና ዕየት። ሕቶይ ደይ ወዳእሞ? በጊዕ፣ በጊዕ ዕየት። ኢልና፣ ዕየት ኢልና፣ ዕዋል ኢልና ኸ እንታይ ንብል? መሓስእ። መሓስእ? እንዳ። ላም። ላም? ዋ። እ? እንታይ ንብል? እ? ደርሆ? ገደደ፣ ደርሆ ኢልኒ። ኣድጊ። እ? ኣድጊ። ድሙ። ዋ፣ ቀዲማትካ ከይወዳእኹዋስ ካብ ኣፈይ ኣውጻእታ። ድሙ። ዋ፣ ነዚኣስ ፈሊጥክያ። ጥራይ ቃል ብደስታ ሓጎስ፣ ጥራይ ቃል የለይ ወሃብ ራስ። ኣብ መንጎ ህን ሆን ክንደይ ፊደላት ኣለዉ? ሓደ መንጎም ኣሎ። ሸውዓተ። ሰለስተ። ሓሙሽተ። ኣንበሲት መሊስክያ፣ ሓሙሽተ። ሽዱሽተ። ኣንበሳው መሊስዋ እሱ ሓሙሽተ ኢሉ። ጥራይ ቃል ብደስታ ሓጎስ፣ ጥራይ ቃል የለይ ወሃብ ራስ። ኣኮኻ ዶ ይቐርበካ ወላ ኣኮ ወደሞኻ? ኩሉ ሓደ እዩ። ኣኮ። ኩሎም ሓደ ቤተሰብ ስለ ዝኾኑ ኩሎም ሓደ። እዋ ሓደ እዮም ይብፅሑኻ እዮም፣ ግን መን ይቐርበካ ካብኦም? ኣኮኻ ዶ ወላ ኣኮ ወደሞኻ? ካብኦም ዝቐርብስ ኣሎ? ኣለዉ ድዩ? እዋ። ኣኮይ ክኸውን ኣለዎ እሞ። ኣኮኻ ይቐርብ። ኣኮኻ ሓፍቲ ኣዴኻ እዩ ምሽ? ኣኮ ወደሞኻ ኸዓ? ኣኮ ወደሞኻ። ኣኮ ወደሞኻ ድያ ትኾን ዘላ? ኣንበሳው መሊስክያ እኮ። እንታይ ግን ይቐርበካ ኣኮ ወደሞኻ? እዋ፣ ግን እንደ ተረድኣኒ ብግምት እያ ኣኮ ወደ ኣቦኻ። ኣኮ ወደሞኻ ቀርበካ? ብኸመይ ኣኮ ወደሞኻ ቀርበካ ደኣ? ጽቡቕ ኣለኻ፣ ግን ብኸመይ ይቐርበካ? ወደማ ተኾይነስ ንቦኻስ ሓፍታ ወዳ። እ? ኣቦኻ እዩ። ኣቦኻ እዩ። ኣንበሳ። እወ፣ ኣቦኻ እዩ። ኣኮ ወደሞ። ብምንታይ? ኣንበሲት። እንዳ ኣቦኻ ስለ ዝኾነ። ኦ፣ ብሮ፣ ንፍዕቲ መሊሳታ። ጥራይ ቃል ብደስታ ሓጎስ፣ ጥራይ ቃል የለይ ወሃብ ራስ። ኣብ ገምገም ሩባ ሰለስተ ሰባት እዮም ተሳጊሮም። እታ ሓንቲ እንዳረኣየት እንዳረገጸት እያ ተሳጊራ። እታ ሓንቲ ግን እንዳረኣየት ከይረገጸት ተሳጊራ። እታ ሓንቲ ከዓ እሞ ኣይረኣየት ኣይረገጸት ተሳጊራ። እዚኣ ፍለጥ እያ። ሰባት ድዩ? እዋ፣ ሰባት እዮም። ንገርና እምበር ኣይፈለጥናያ። ኣይፈለጥናያ። ሰብ ድምሲ ነፊሮም ከይኮኑ ኢለ። ዓሳ ዶኹ? ዓሳ ኸዓ እንታይ ዓሳ? ነገር እዩ? እዚኣ ንስኺ ካብዚኣ ማርሻ ቤዲ እንዳረገጽኪ ተሳጊርኪ እንዳረኣኺ። እቲ ቆልዓ ሓዚልክዮ ዘለኺ እንዳረኣየ ከይረገጸ ምሳኺ ክሳገር ኣሎ። ኣብ ከብድኺ ዘሎ ኸዓ እሞ ጠቕላላ ኣይርኢ ኣይረግጽ። ንሳስ ወይ ምሳይ ኮለ ኸዓ ተጋጊ። ኣይገርመክን? ጥንስቲ ይኽብሽ። ጥራይ ጠቐመኒ ብደስታን ሓጎስን፣ ጥራይ ጠቐመኒ ወሃብኒ ራስ። በዚ ክቡር በዓል ናጽነት እዚ ዝበደልክዮ ሰብ ተሎ ወይ ከዓ ዝበደለኪ ሰብ ተሎ እንታይ ክትብልዮ ትደልዪ? እዋይ፣ ይቕረ በለለይ ክብሎ ደሊ። ብዝፈለጥኮን ዘይፈለጥኮን ተሎ ይቕረ በለለይ። ብሓቂ ነቲ ንኣብነት ዝበደልኮ ሰብ ሕጂ እንተዝረኽቦ፣ ይቕሬታ ምሓተትክዎ። እቲ በደል ከኣኒ ብዛዕባ ናይ ኤርትራ ነጻነት ድሕሪ ዝኹሉ መስዋእትን ድሕሪ ኩሉ ኩነታትን ብምጽኣሲ፣ እሱ ከምቲ ነቲ ተቐበልኩ ገይሩ ይተቐበሎ። እዋ። ሰብቲ ሕጂ፣ ብኡ ብጣዕሚ፣ እንታይ ሽሙ፣ ኢሞሽናል ስለ ዝነበርና፣ ሓሪቐ ብዙሕ ዘረባ ተዛሪበ። ንነዊሕ ግዜ ከይተዘራረብና ኣሕሊፍናዮ። ነዊሕ ግዜ፣ you know፣ ስለ ዝተዝረኽቦ ሲ ሕጂ ክሰምዓካ፣ I hope ክሰምዓካ ተስፋ ይገብር። እንታይ ክትብሎ ትደሊ? Well፣ ንዕኡ ጥራይ ዘይኮነ ካልእ ዝበደልኮ ሰብ ተሎ እወ። ይቕረታ ወላ ይሓትት። ካልእ ዝበደልካ ተሎ እወ። እወ፣ ይቕረታ ይሓትት። I hope ሰሚዕካዮ ክትከውን ተስፋ ይገብር። ኣነ ደኣ ሰብ እየ፣ ሰብ ስለ ዝኾንኩ ይቕረ ግበረለይ ዝበደልካ ህዝቢ ተልዩ። ጥራይ ጠቐመኒ ብደስታን ሓጎስን፣ ጥራይ ጠቐመኒ ወሃብኒ ራስ። እዚ ብምሉእ ዝሓለፍካዮ ህይወትካ ከም መልክዕ ፊልም ኮይኑ ተሰሪሑ ተዝመጸካሲ ኣብ ህይወትካ እንታይ መቐይሮ ምገበርካ? ሓደ ካብቲ መቐይሮ ምገበርክዎ ዝብሎ ወይ ሓደ ኩሉ ግዜ ዘተሓሳስበኒ ተጋዳላይ ብዘይምዃነይ፣ እቲ ክብርቲ ብዘይምርካበይ ብሓቂ፣ የተሓሳስበኒ። ስለዚ፣ ኣብ ክንዲ ኣብቲ ንወጻኢ ዝኸድኩሉ ግዜ ንሜዳ ገጸ ሂበ ተዝኸውን፣ ዋላ ይሰዋእ ኣይሰዋእ ብዘየገድስ ዓቢ ክብሪ ነይርዎ። እዋ። ስለዚ በዓል ናጽነት ኣብ ደገ ኢኻ ነይርካ፣ ናጽነት ክትመጽእ ከላ? ኣብ ደገ እየ ነይረ፣ ኣብ ደገ እየ ነይረ። እወ፣ ኣብ ደገ እየ ነይረ። ብኸመይ ኣብዒልካዮ ሽዑ? ኣይ፣ ጽቡቕ ነይሩ ብጣዕሚ፣ ነብስና ክንቆጻጸሮ ኣይከኣልናን። ምኽንያቱ ኣብቲ ግዜና ዝኾነ ኸውን፣ ነቲ ናጽነት ነርክበሉ ዝኾነ ኸውን ኢልና፣ ምስቲ ሰውራን ምስቲ ዝነበረ ኩነታትን፣ ንቃሳቐስ ስለ ዝነበርና፣ ንኣብነት ንዓይ ሓደ ሓውና ምሳና ዝቕመጥ ኣብቲ ቴሌቪዥን ገለ ርእይዎ፣ ፍርቂ ለይቲ ክኸውን ከሎ እዩ ነጊርኒ። እወ። ደዊሉ። ነብሰይ ክቋጸሮ ኣይከኣልኩን። ቀጥ ቀጥ ኢሉኒ ብኽያት ንብዓት ግን ምሎ። ናይ ብሓቂ እወ። ስለዚ ጽቡቕ ነይሩ ብጣዕሚ። እወ። ናጽነት ኮይኑ ሃገርና ክብለካ ከሎ ዝተኸደንካዮ ክዳን ትዝክራ? ለይቲ እዩ ነይሩ፣ ብጃማ ገይረ ነይረ። እወ። እንታይ ዓይነት ሕብሪ ብጃማ? እዝክረኒ፣ እስካብ ሕጂ እዝክረኒ። እወ። ክልቲኡ ሰማያዊ ኮይኑ፣ ግን እታ ላዕለይቲ ነጠብጣብ ዘለዋ ከምዚ ሰማያዊ? ሰማያዊ ኩሉ ኮይኑሲ፣ እዋ። እታ ላዕለይቲ ግን ኦረንጅ፣ ከምዚ ታሽሙ ዓይነት ነጠብጣብ ዘለዋ። ስጋ ሕጂ ጌርካ ዝክራ። ብጣዕሚ። ኣላ ዶ ታራ ስጋ ሕጂ? ኣይ፣ የላ፣ የላ። እዋ፣ ምሓጎስኩ ነይረ። ተሓጎስኪ? እዋ፣ ቁሩብ ምገበርኩ። እዋ፣ ምተማሃርኩሉ ነይረ፣ ከምዚ እየ ነይረ ማለት ድዩ? ገለስ ምበልኩ ነይረ ዶ ኾን? ከምኡስ ምበልኩ ነይረ። ኩሉ፣ እወ፣ የሐጉስ እዩ። እወ። ጌጋኻ፣ ሕማቕካ ገለ ኩሉስ ትርእዮ ኢኻ? ትርእዮ ኢኻ፣ እወ። ከምኡ ንኸይድገም ንኻልእ ከኣስ፣ ታሽሙ ኾነ እዩ። እወ፣ እወ። ጥራይ ጠቐመኒ ብደስታን ሓጎስን፣ ጥራይ ጠቐመኒ ወሃብኒ ራስ። ኣዴታትና ዝደርፍኦ ደርፊ ነይሩ፣ ናጽነት ክትመጽእ ከላ። ናጽነት መጽያ፣ ናጽነት፣ ናጽነት፣ ናጽነት። ኣዴታትና ዝደርፍኦ ደርፊ ኸዓ ነይሩ። ተጋደልቲ ክኣትዉ ከለዉ። ተጋደልቲ ክኣትዉ ከለዉ። እወ። ኣሰይ፣ ኣሰይ። ወሰደ፣ ኤረ በዓል ስረ ወሰደ። ይብሉ ነይሮም። እሳ ጥራሕ ድያ? ከምኡ ነይሩ። ኣብ ቲቪ ገለ ክንሪኦ ከለና፣ ዋላ በዓል ብራዘረይ ገለ ክነግሩና ከለዉ ማለት እዩ። ካልእ ዓበይቲ ብጀካ እሳ ኣሕዋተይ ገለ። ወሰደ፣ ኤረ በዓል ስረ፣ ብጀካ ካልእ ኸ? እንደ ካልእሲ ኣዴታት ገለ ኸዓ ክጎያ ነይረን፣ ገሊአን ምስ ቢሖቐን ገለ ኣብ ቲቪ ወስ ኣብ ቲቪ ንሪኦ ነይርና ዲና፣ ግን እቲ ደርፊ ደርፊ ዝደርፎ ዳ ዝነበረ። ኤረየ፣ ወሰደ ኤሬ በዓል ስረ ገለ ከማ ጥራሕ። ደይ ከምዚኣ ዶ ደልየ፣ ደይ ከምዚኣ እየ። ኣሃ፣ ዘይ ከምዚኣ እንታይ ደልየ፣ ዘይ ከምዚኣ እየ፣ ከምዚኣ ዶ ደልየ፣ ከምዚኣ እየ። ከምዚኣ እንደ ደልየ፣ ዘይ ከምዚኣ እየ። ከምዚኣ እንደ ደልየ፣ ከምዚኣ እየ። ከምዚኣ እንደ ደልየ፣ ደይ ከምዚኣ እየ። ከምዚኣ እንደ ደልየ፣ ዘይ ከምዚኣ እየ። ጥራይ ጠቐመኒ ደስታን ሓጎስን፣ ጥራይ ጠቐመኒ የለይ ወሃቢ ራስ። ምኽንያት በዓል ናጽነት ሕጂ ኣብዚ በይንኻ ዲኻ መጺኻ ወላ ምስ ፋሚሊ፣ ምስ መን ኮንካ ተብዕሎ ኣለኻ? ንበይነይ መጽየ ዘለኹ። ዘምጽኣኒ ምኽንያት ከኣ ሓደ ሓወይ፣ ብሓቂ ኣዝየ ዝፈትዎ ሓወይ፣ ናይ ልቢ ሕማም ስለ ዝገበረ፣ ንዕኡ ክብል እየ ብሃንደበት መጽየ ዘለኹ። ግን ኣብቲ በዓል ነጻነት ግንቦት 24 ብምዃኑ ኸኣ ድርብ እንታይ ሽም ኮይኑኒ። ስለዚ ሲ ብኡ እየ መጽየ ዘለኹ። እዋ፣ ንዓርክኻ ኸኣ ምሕረት የውርደሉ። እዋ፣ ኣሜን። ብምኽንያት በዓል ናጽነት ንሰብ ጊፍት ሂብኪ ወይ ካብ ሰብ ጊፍት ተቐቢልኪ ትፈልጢ ዶ? ባዕሉ እቲ ናጽነት ጊፍት እዩ። ናይ ብሓቂ እሱ ደኣ ጊፍት እዩ። ካብዚ ዝዓቢ ጊፍት እንታይ ኣሎ? የለን። እወ፣ ኣነ እቲ ዝህቦ ሓጎስ፣ ፍቕሪ፣ ሰላም። እንኳዕ ናብ ዝብቅዐና ህዝቢ ኤርትራ እዩ። እዚ ጊፍተይ። ተቐባሊት ከኣ እዚ እየ ኣነ ዝቕበሎ። ሕጂ ኢና። ሕጂ ኢና፣ ያ? ሕጂ ክትህቢ? ሕጂ ኢና። በቀኑ፣ አዎ፣ ያ። እንቀበላለን። በቀኑ። አዎ። ሂብኪ ትፈልጢ? አዎ። ኣበይ? ኣብ ቤት ትምህርቲ ፍልጠት ከለና። ትፈልጢ? ኣይፈልጥን። ተዋሂበ እውን ኣይፈልጥን። ተዋሂብኪ ትፈልጢ? ኣብ 24 ግንቦት ይፈልጥን። ኣራይ፣ ምኽንያት በዓል ናጽነት ኣነ ጊፍት ክህበክን እየ። እሺ። ኣራይ። ሓቂ ሓሽ ኣይፈልጥን እየ። ኣብ መዓልቲ ናጽነት ሲ። ምኽንያት በዓል ናጽነት ኣነ ባዕለይ ጊፍት ክህበኪ እየ። ሕራይ። እቲ ኣነ ዝቦ ምናልባት ንዋታዊ ክኸውን ይኽእል እዩ። እዋ። እቲ ካብ ኣነ ዝቕበሎ ግን ፍቕርን ሓድነትን ብሓቂ ርህራሄን እዩ። ስለዚ እቲ ንዝቕበሎ ህያብ ካብቲ ንዝህቦ ይዓቢ። ኣነ ካብ ምኽንያት በዓል ናጽነት ጊፍት ክህበካ እየ። ጥራይ ጠቐመኒ ደስታን ሓጎስን፣ ጥራይ ጠቐመኒ የለይ ወሃቢ ራስ። ናውን ርሑስ በዓል ናጽነት ክንብለካ ንደሊ። ኣሜን። እታ ዝበልኩኻ ጊፍት ግን ሕጂ ክህበካ እየ፣ ከፊትካ ክተርእዮም ኢኻ። ኦኬ። ሕጂ እዚ ንገብሮ ዘለና መሕትት ናይ ቃል እንታይ እዩ? ንመዘናግዒ ከምዚ ገለ ዝቐርብ ነገር ድዩ? ምኽንያት በዓል ናጽነት መደብ እዚ ትሪኦ ኣለኻ፣ መበል ሳልሳይ መዓልቲ ዝበዓል ዘሎ። እሺ። ስለዚ ኣብ ደገ ዘለዉ ኣሕዋትና ከምኡ እውን ኣብ ውሽጢ ዘለዉ ኣሕዋትና ንምዝንጋዕ ኢልና ንገብሮ ዘለና እዩ። ኦኬ፣ ኦኬ። እሞ ጽቡቕ። ናይ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ። Oh, it's good. Like, I'm gonna give to my wife. ናይ እዝኒ በጺሓቶ ኣላ። ጽቡቕቲ። Thank you. ሕጂ ንመን ክትህባ ኢኻ? ንሰበይት፣ ንበዓልቲ ቤተይ፣ ወ። ሕራይ። ከምዚ ብዙሕ እያ ትፈቱ፣ ስለዚ። ርሑስ በዓል ናጽነት፣ ሕራይ። ሕራይ፣ ሕራይ። Thank you, thank you። ቀኒየለ። Thank you። ቀኒየለይ። Thank you። ሕራይ። ርሑስ በዓል ናጽነት። Thank you። Thank you። እናመሰግናለን። Thank you። ርሑስ በዓል ናጽነት ይግበረልኪ። Thank you, thank you, thank you። ብጣዕሚ የመስግን። የቐንየለይ፣ የቐንየለይ። ምኽንያት በዓል ናጽነት ኣነ ጊፍት ክህበኩም እየ። መን እዩ ካባኹም እሞ ጽቡቕ ዝመለሰ? ባዕልኹም ሓቂ መስክሩ። መን እዩ? መን እዩ ጽቡቕ ዝመለሰ? እሱ እዩ ጽቡቕ መሊሱ፣ ምሽ? ንስኺ ኸዓ ሓንቲ መሊስኪ። ሕጂ እንታይ ይሓይሽ? ንስኹም ቢምቦም ጌርኩም ዶ ትወስዱ? ንሳ ጓል ስለ ዝኾነት ሓንቲ ንዓ ንህባ። ትቕበልዎ ዲኹም? ደስ ኣይብለትካ? ንቕበሎ። ትቕበላ ኢኻ? ኣረ፣ እዚኣ ንዓኺ። ንስኹም ቢምቦም ግበሩ። ቢምቦም ግበሩ። ብመን? ብመን? ብኣኻ? ኣረ። ናባኻ። ርሑስ በዓል ናጽነት ይግበረልኩም። ከፊትኩም እስከ ርእይዋ። ከመይ ፈቲኻያ? ብጣዕሚ ጽብቕቲ እያ። ምኽንያቱ እስኹም ግን ኣየበልኩምን። ኣይመለስኩማ። ርሑስ በዓል ናጽነት ይግበረልና። ኣነ ምኽንያት በዓል ናጽነት እዚኣ ጊፍት ክህበክን እየ፣ ግን ዕጫ ትገብራ። በቃ፣ ወ፣ እንታይ ደኣ፣ ምኽንያቱ እሲ ቁሩብ ኢኺ መሊስኪ፣ እሱ ኣነ ኣይመለስኩን። እዋ፣ ኣይመለስክን። ሕጂ ደሓን እየ። እሞ ንዓ ክንባ? ክንባ ወይስ ዕጫ ትሓይሽ? እንታይ ሓይሽ? በቃ ክትጠማመቲ ኢኺ። እንታይ ሓይሽ ደሞ? 24 ግንቦት ወይ? ክትጠማመቲ ኢኺ። ኣዎ፣ እንታይ? እሳ ኢኻ መሊሳ። እወ። እስኪ ኣነ መለስኪ። መሊሰ ድየ? ሓንቲ መሊሰ። ሓንቲ ጥራሕ መሊስኪ። ንሳ እውን ሓንቲ መሊሳ። ሓንቲ ጥራሕ ድያ? ዋ። ሓንቲ መሊሳ። እሞ እንታይ ሓይሽ? መርዓ ጸላም። ዕጫ፣ ሓደ መርዓ ጸላም። ኣነ መርዓ ጸላም ከጋብረክኒ። ኣይ፣ ንቆልዑትና ተዘክርና። መርዓ ጸላም ክንገብር ኢና፣ ምኽንያቱ ከየቃጸጻ። ንኸይድ መርዓ ጸላም። ከመይ እሞ? ዋ፣ እዚ ክልቴና ብሓንሳብ ኣውፂና። መርዓ ጸላም፣ ስትክላ፣ መርዓ ጸላም። ዋ፣ እዚኣ ናባይ ኮይና፣ ናባይ ክትኮን ኣይትኽእልን። ካብ ክልቴና ሓደ ክትኮን ኣለዋ። ኦይ፣ ናባኺ መፅያ። እሞ ክትኩሪ ኢኺ። ኖ፣ ኖ፣ ኣይኩርን። በፅሓታ በቃ፣ ዕጫ፣ ዕጫ፣ ኣረ። ጥራይ ጠቐመኒ ብደስታ ሓጎስ፣ ጥራይ ጠቐመኒ ወሃብናስ። ሕራይ፣ ምኽንያት በዓል ናጽነት ዝኽቡር መዓልቲ እዚ ዮሃና ክትብልዮ ትደሊ? እዋ፣ መጀመርያ ንኽቡር በዓል ቤተይ ምሳይ ዘሎ ማለት እዩ። እዋ። መጀመርያ ብኡ ክጅምር ብተስፋ ዑቕበ ርሑስ በዓል ናጽነት ክብሎ ደሊ። ቀጺለ ንኹሎም ስድራ ቤተይ፣ ኣሕዋተይ፣ ንኹሎም መሳርሕተይ፣ ሚኒስትሪ ጥዕና ዞባ ማእኸል ርሑስ በዓል ናጽነት ክብሎም ደሊ። ንኹሉ ህዝቢ ኤርትራ ኸኣ ርሑስ በዓል ናጽነት። ዮሃና ለማለት ለሰው የምትፈልጊው ለማለት ትፈልጊያለሽ? አምሓርኛ ተዛረቢ። ለሁሉም ለኤርትራውያን ተወላጅ በሙላ እንኳን ለ32ኛው የነጻነት በዓል አደረሳችሁ እላለሁ። ለመላው ኢትዮጵያን በሙሉ፣ ለኤርትራውያንም በሙሉ፣ እሺ። ለእህቶቼም፣ ለዮርዳኖስ ተስፋ ማርያም፣ ለአዜብ ተስፋ ማርያም፣ ለኢየሩስ ተስፋ ማርያም፣ ለረሃዋ ተስፋ ማርያም፣ ለዳዊት ተስፋ ማርያም፣ ለኢሳያስ ተስፋ ማርያም እንኳን አደረሳችሁ እላለሁ። ዮሃና ብቐዳምነት ክብሎ ዝደሊ ንምክልኻል ሰራዊት ኤርትራ እዩ። ምክልኻል ሓይልታት፣ ዮሃና ክብሎ ዝደሊ ንብምሉኡ ህዝቢ ኤርትራ፣ ነቲ ናይ ህዝባዊ ግንባር ስነ ሓሳብ ከኣ ብሓቂ እናመስገንኩ ወይ ነቲ ስነ ሓሳብቲ ኣብ ግብሪ ንኽውዕል ዝጸዓሩ ዝሰርሑ ስጋብ ሕጂ እውን ዝሰርሑ ዘለዉ ዮሃና ክብሎም ይደሊ። ንሙሉእ ስድራ ቤተይ፣ ነደይ ወላዲተይ፣ ንኣሕዋተይ ኣሜሪካ ዝቕመጡ የሕዋተይ፣ ማሕራይ ሓወይ፣ ኪሮስ ሓወይ፣ ፍጹም ሓወይ፣ መዘንግዕ ሓፍተይ፣ ምልእቲ ሓፍተይ፣ ውስኽ ሃኒባል ሓወይ፣ ብምሉእ ኣብ ስደት ዘለዉ ኤርትራውያን ብምሉኦም ሰላም ክብል ይደሊ። ንመላእ ስድራ ቤተይ፣ ንኹሉ ህዝቢ ኤርትራ ኸኣ። ንዓኹም። ስድራ ቤተይ፣ ኣብ ደገ ዘለዉ የሕዋተይ፣ ስድራ ቤተይ ብዓብዮም፣ ደገዛውተይ ከኣ ርሑስ በዓልን ዮሃናን ከውዕለና 24 ግንቦት መዓልቲ። ንኹላቶም ኣብ ደገን ኣብ ወጻእን ዘለዉ ራህዋን ሰላም ዘለዋ ክብል ደሊ። ንስድራይን ዘመድናን ንኹሉ መላእ ህዝቢ ኤርትራን ንዓኺ ከኣ ሰላም። Thank you. ነዞም ፖሊስ ንዓና፣ ነቶም ንዓና ዝጻብኡ ድሕልውልና ዘለዉ ስራሕ ኢሎም ዝሓዝዎ ንዖምን ንኹሎም ስድራ ቤትና ንዓኺ ከኣ። መጀመርታ ንቤት ትምህርተይ እምበሃራ። እዋ። ብምልኦም ብፍላይ ከኣ ንናይንስ 97 ዝበሃሉ እንደገና ከኣ ንስድራ ቤተይ ብምልኦም ብፍላይ ከኣ ፋዘረይ ኣብ ስዑድያ ዝርከብ ነቢል ኣደም። ንሙሉእ ህዝቢ ኤርትራ ከኣ ዮሃና እናበልና። ዮሃና ክብል ዝደሊ ንቤት ትምህርቲ ጃልያ ምላዳ ATE። እዋ። ክቡር ዳይሬክተርና ዓብዱ። እዋ። ዮሃና ክብላ ዝደሊ ከኣ ሓያት ኣደም፣ ኣስማዒል ዓብዱ። ጥራይ ጠቐመኒ ብደስታ ሓጎስ፣ ጥራይ ጠቐመኒ ወሃብናስ። ክቡራት ተኸታተልትና፣ መደብና ከምዚ ትርእይዎ ዘለኹም ብጣዕሚ ዘሐጉስ ነገር እዩ። መደብና ጌና ቀጻሊ እዩ ዘሎ። ዘረባ ከየብዝሓልኩም ናብቲ መደብና ክንከይድ ምሳና ጽንሑ። ክደርፈልኪ፣ ክደርፈልኪ፣ ክደርፈልኪ።